ሰላም ሰላም ዓለም አም ቻናል ተኸታተልተይ ከመይ ኣለኹም? ብወገነይ ኩሉ ሰላም ኣምላኽ ይመስገን። ክቡራተይ ሕዚ ድማ ብሓድሽ ቪድዮ መፅእ ኣለኹ። እውን ብዛዕባ ሊሊ ኣሌክስን ቤትን ዝሓዘ ቪድዮ እዩ። ክቡራተይ ናብዛ ቪድዮ ክትኣትዉ ከለኹም ላይክ ሼር ሰብስክራይብ እናገበርኩም እተው ላይክ ሼር ሰብስክራይብ እናገበርኩም እተበረታትዑኒ ኣዝዩ ካብ ልቢ ዘመስግን። ናይ ሎማዓንቲ ቪድዮ ድማ ከምቲ ዝሓለፈ ዝረኣናዮ ቤቲ ንኣሌክስ ደው ኢላ እንተዘይረኺበካ ሂወተይ ከጥፍእ እየ ኢላቶ ነይራ። ክቡራተይ ኣሌክስ ድማ ሓቁ መሲልዎ ኣሚንዋ ንሊሊ ክኸይድ እየ ቤቲ ዝኾነ ነገር እንተኮይና ኣነ ምን ኣብ ሓዘን እየ ክነብር ዕድመ ልክዐይ ስለዚ ከይደ ክሪኣ እየ ሓደ ነገር ከይኮነት እየ ኢሉ ንሊሊ ይዛረባ ነይሩ። ክቡራተይ ሊሊ ድማ ንመሓዝኡ ንኣሌክስ ሒዛ ኸይዳ ንቤቲ ረኺባታ ኣላ ሎማዓንቲ ማለት እዩ። ክቡራት ተኸታተልተይ ክቡራተይ እንታይ እዩ ሓሳብኪ ንምንታይ እኺ ከምኡ ትገብሪ ኢላ ሊሊ ንቤቲ ጠይቃታ። ቤቲ ድማ ኣነ ንኣሌክስ እየ ክረክብ ዝደሊ ንስኻትኩም ቆልዑ ኢኹም ዘረባ ቆልዑ ኢኹም ትዛረቡ ኩሉ ግዜ ኢላ መሊሳትሎም ማለት እዩ። መሓዝኡ ንኣሌክስ ድማ ተናዲዱ ቤቲ ኮቃዓ ኢሉ ሊሊ ድማ ክደፋ ኣይትኳዕያ ነዚኣ እንታይ ዘውቅዕ ኣለና ኢላ ተዛሪባ ሊሊ ማለት እዩ። ቤቲ ድማኒ መውቅዒ እምኒ ድማ ክህበካ ኢላ ክትቀልደሉን ክትሕጅጨሉን ኣትያ ማለት እዩ። ንስኺ እንታይ ክትቕበሊ እንታይ ትሕግዚ ኮንኪ ኢኺ ስለዚ ዘይትረፍሒ ኢኺ ኢልዋ ማለት እዩ። ንስኻትኩም ኹም ዘይትረፍሑ ቆልዑት ኢላሃ መሊሳትሎም ማለት እዩ። ቤቲ ክቡራት ተኸታተልተይ ክቡራተይ ናብዚ ቪድዮ ክትኣትዉ ኣለኹም ከምቲ ልሙድ ላይክ ሼር ሰብስክራይብ እናገበርኩም ኣበረታትዑኒ። ክቡራተይ ቤቲ ንኣሌክስ እያ ትድሊ ዘላ ማለት እዩ። ሕዚ እውን ኣብ ዝሓለፈ ከም ሓቂ ኣምሲላ ይቅርተላ ምስኪን ከን ኢላ ቤቲም ንኩሎም ክትእምኖም ሞኪራ ነይራ ማለት እዩ። ሕዚ ግን ተመሊሶም ናብቲ ዝነበርዎ ችግርን ባእስን ኣትዮም ኣለዎ ማለት እዩ። ክቡራተይ ዝኾነ ኮይኑ ቤቲ ንኣሌክስ ትዕሽዎ እያ ዘላ ተታልሎ እያ ዘላ ኣብ ሓደ ወርሒ ዝፈለጠቶ ከመይ ገይራ እያ ሂወተይ ከጥፍእ እየ እትብል ኢላ ሊሊ ተዛሪባላ ማለት እዩ። ምክንያቱም ቤቲ ንኣሌክስ ተዘይረኺበካ ሂወተይ ከጥፍእ እየ ስለ ዝበለቶ ማለት እዩ። ክቡራተይ ክቡራን ተኸታተልተይ ሂወት ምጥፋእ ቀሊል ኣይኮነን። ሂወት ምጥፋእ ከቢድ እዩ። ኣይ ብምድሪ ኣይ ብሰማይ ማለት እዩ። እና ክቡራን ተኸታተልተይ ሓደ ሰባት ናብ ከምዚ ዓይነት ውሳነ ክኣትዉ ይኽእሉ እዮም ብሓቂ ዋላ እኳ ደኣ ናይ ቤቲ ድራማ ይኹን እምበር ኣብ ሓደ ድማ ዝገብርኦ ነገር ኣሎ ኣብ ሂወተን ማለት እዩ። ብሕርቃት ብሓዘን ብዝኾነ ከጋጥመን እንከሎ ንሳትን ናብ ሕማቅ ውሳነ ይኣትዋ እየን። ከምቲ ቤቲ ንኣሌክስ ደው ኢላ እንተዘይረኺበካ ሂወተይ ክሕልፍ እየ ክሕነቕ እየ ዝበለቶ ማለት እዩ። እዚ ዋላ እኳ ደኣ ንድራማ ንጨወታ ይኹን ኢልና ንሕሰቦ እምበር ኣብ ሓደ ሰባት ከምኡ ዘጋጥም ኣብ ኣሕዋትና ኣሎ እዩ ማለት እዩ። ክቡራነይ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ይኹን ዘጋጥም ችግር ኣሎ እዩ ማለት እዩ። ክቡራተይ ካብ ከምዚ ግን እግዚኣብሔር ኣምላኽ ይሓልወና። ክቡራተይ ሊሊ ንኣሌክስ ሓንቲ ቃል እንድሕር ኣሌክስ ኢልኪ ፀውዒኺ ሂወትኪ ባዕለይ ስጥ ከብለኪ እየ ኢላላ ብንደት ማለት እዩ። ሊሊ በዓል ገዝኣ ቤቲ ክትፅውዕላ ኣይትደልን ማለት እዩ። ክቡራት ተኸታተልተይ ቤቲ ድማ ንዕኦም ክትሕርቆም ንዕኦም ናብ ዘይኮነ ነገር ንክትእትዎም ብዙሕ ባጭያትሎም ኣላ ማለት እዩ። ክቡራተይ ሕዚ ድማኒ መሓዝኡ ንኣሌክስ ወይ ድማ መሓዝኣ ንሊሊ ማለት እዩ። ንስኺ ዘይትረብሒ ኢኺ ካልእ ሰብ ኣብ ስርሑ ኣብ ናብርኡ ኣብ ሂወቱ ይገብረሉ ንስኺ ድማ ናይ ሰብ ሂወት ናይ ሰብ ሓዳር ክተፍርሲ ትጎይ ኣለኺ ሕማቕ ሰብ ኢኺ ኢሉ ንቤቲ ፀሪፍዋ ማለት እዩ። ንስኻትኩም እኳ እኒኢኹም ስራሕ ትሰርሑ ንስኻትኩም እኳ እኒኢኹም ሞያ ዘለኩም
ስለዚህ ንስኻትኩም ቆልዑ ኢኹም ኣነ ገድድ ምስ ቆልዑ ክዛረብ መፅአ ኢላ ባጭያትሎም ማለት እዩ። ክቡራን ተኸታተልተይ ብኸምዚ ድማ ቤትም ንኽልቲኦም ኣሕሪቓቶም ሊሊም ከይሓሰበቶ ምስ መለሰትላ ሊሊም ሓሪቓ ማለት እዩ። ክቡራን ተኸታተልተይ ኣሌክስ ዝኾነ ነገር ተዓሚቱ ዘሎ ዓይኑ ተዓሚቱ ልቡ ዓዊሩ እንተኾይኑ እምበር ቤቲ ትብሎ ዘላ ተታልሎ ዘላ ከይፈለጠ ከመይ ኢሉ እዩ ስኺኢሉ ዝኒኤ። ስለዚ ውንኦም ተዓዊሩ ዓይኑ መዓዊሩ እዩ ዘሎ ኢላ ንኣሌክስ ሊሊ ተዛሪባ ማለት እዩ ጨኒቕዋ እትብሎ ማለት እዩ። ክቡራን ተኸታተልተይ ክቡራተይ ሎማዓንቲ ኣሌክስ ንቤቲ ተረኺብዋ ናቱ ፀገም እዩ ዝኸውን ዘሎ ኢላ ሊሊ ንኣሌክስ ተዛሪባላ ማለት እዩ። ክቡራን ተኸታተልተይ ያው ሓቃያ ሊሊ ንኣሌክስ ብጣዕሚ እያ ትፈትዎ፣ ብጣዕሚ እያ ተኽብሮ፣ ብጣዕሚ እያ ከዓ ተሓልየሉ ዝኾነ ነገር ክጋጥሞ ድማ ኣይትደልን ማለት እዩ። ስለዚ እምባይዶ ንስኺ ኣብ ሓደ ወርሒ ፈሊጥክዮ ሂወተይ ክሕልፈልካ እያ ትብሉ የሲ ኣነ ምስኡ ነይረ እስካብ ሕዚ ወለድና ተዘሚድና እኳን ሂወተይ ከምዚ ኢልካ ምዝራብ ፅቡቕ ኣይኮነን። ስለዚ እስኺ ኣብ ሓደ ወርሒ ፈሊጥክዮ ዝኾነ ሰብ ከመይ ጌርካ ኢኺ ሂወተይ ክሕልፍ እየ ኢልክ ትዛረቡ እዩ ኒአት ናይ ሊሊ ዘረባ ማለት እዩ። ያው ሓቃያ ንሓደ ሰብ ሂወተይ ክሕልፍ እየ ከጥፍእ እየ ከምኡ ኢልካ ምዝራብ ፅቡቕ ኣይኮነን ማለት እዩ። ክቡራን ተኸታተልተይ እሞ እምበኣር ሕዚ እንድሕር ንኣሌክስ ረኺብክዮ ኮንኪ ምስ ኣሌክስ ይፅልአይ ኢላላ ሊሊ ማለት እዩ። ክቡራተይ ብጣዕሚ እያ ሓሪቓ ዘላ ያው ዝሮዝሮ ቤቲ ደረቕ ቆልዓ እያ ማለት እዩ። ደረቕ ማለት እዩ። ንዕኦም ኣድሪቓ ንዓና እውን ኣድሪቓትና ንተኸታተልቶም ማለት እዩ። እና ክቡራን ተኸታተልተይ እዛ ቪድዮ እዚኣ ትመስል ነይራ። ላይክ ሼር ሰብስክራይብ ናገበርኩም ኣበረታትዑኒ። ብዛዕባ ናይ ኣሌክስ እና ሊሊና ቤቲ ዘለኩም ሓሳብ ኣስተያየት ኣብ ኮሜንት ኣቕምጡለይ። ኣብ ኣሌክስ እና ሊሊን ቤትን ዘይኮነ ኣብ ካሊእ እውን ከምዚ ዓይነት ነገር ከጋጥም ዝኽእል ነገር እዩ ብትኽክል ማለት እዩ። ግን ያው ኣብ ናይ ሰብ ሂወት ምእታው ኣብ ናይ ሰብ ናብራ ምእታው በተለይ ሕዚ ማለት እዩ ሰብ ሓዳር እዮም እናተባህልና ፍልጥ እናሃለዉ ነቲ ሰብ ሓዳር ኣፍሪሶም ንዕኦም ክገብሩ እዮም ዝምነዩ ማለት እዩ። ያው ሕማቕ ትምኒት ናይ ሰብ ምምናይ ከዓኒ ካብዚ ዝኸፍአ ነገር የለን። እና ክቡራን ተኸታተልተይ ካብ ናይ ሰብ ካብ ናይ ካሊእ ሰብ ምምናይ እግዚአብሔር ኣምላኽ ይሓልየና። እና ናትካ ዝኾነ ናትካ እምበር ናይ ሰብ ናተይ ክኸውን ኣለዎ ኢልካ ናይ ሰብ ኣባኢስካ ወይ ድማ ንሰብ ሓስካ ኣፈላሊኻ ኣባኢስካ ናትካ ክትገብር ኩሉ ግዜ ትስኻ ዝገበርካዮ ሕማቕ ነገር እናስታወስካ ትነብር ማለት እዩ። ስለዚ ካብ ከምዚ ነገር ድማ ሂወት ካብ ከምዚ ዝኸፍአ ሕማቕ ሂወት ድማ የለን ማለት እዩ። ክቡራን ተኸታተልተይ ስለዚ ቤቲ ካብ ኣሌክስ እና ሊሊ ርእሲ ውረዲ ክንብለኪ ንፈቱ ማለት እዩ። ቤቲ ደረቕ ተኸታተልቲ ኣድሪቕክዮ ማለት እዩ። ያው ንሓደ ሰብ ብዙሕ ዓመታት ዋላ ፍለጦ ዋላ ኣፍቁሮ ግን ድማ ሂወተይ ከጥፍእ እየ ዝብል ቃል ብጣዕሚ ከቢድ እዩ፣ ሕማቕ እዩ። ስለዚ ካብዚ ድማ ፈጣሪ ይሓልየና ማለት እዩ። ክቡራን ተኸታተልተይ እዛ ቪድዮ እዚኣ ትመስል ነይራ። ላይክ ሼር ሰብስክራይብ ናገበርኩም ኣበረታትዕኒ። ክቡራን ተኸታተልተይ ዘለኩም ኣስተያየት ድማ ኮሜንት ኣቕምጡለይ። ባይ ባይ።